የቐንየለይ ኣጋይሽ። ኣቶ ጉግሳ ወርቅነህ ካብ ኦታዋ ካናዳ፣ ኣቶ ኣልኣዛር ኣብርሃም ካብ ኦክላንድ ካሊፎርኒያ ዩናይትድ ስቴትስ። እሞ ንምጅማር ደኣ በይነይ ሰላም ካብ ዝብለኩም ነንሕድሕድኩም ሰላም ክትበሃሉስ ዕድል ዘይህበኩም። ጽቡቕ። ሰላም ኣቶ ጉግሳ ወርቅነህ፣ ደሓን ክትህሉ ተስፋ ገብር። ኣነ ብወገነይ ደሓን ኣለኹ። ኣልኣዛር ኣብርሃም እዩ ዝበሃል። ብጣዕሚ ጽቡቕ፣ ከቢድ ሽም እዩ ዘለካ። ብጣዕሚ ደስ ይብል ንምፍላጡ። ኣልኣዛር፣ ደሓን ኣለኹ። ክፈልጠካ ንኽረኽበካ ዕድል ምርካበይ ድማ ንተወልደ ከመስግን ይደሊ። ንኽልቴኹም ኣመስግን። ሰማዕቲ ኸ ዝያዳ ክትላለዩ ዕድል ተሃብኩኹም፣ ቁሩብ ወላ እቲ ዝሓለፈ ዝበዝሕ ግዜኹም ኣበይ ከም ዘሕለፍኩሞ ጥቕስ ኣቢልኩም ምስ ሰማዕቲ ተላለዩ። ብኣቶ ጉግሳ ክጀምር ይኽእል እዩ። ጽቡቕ እምበር፣ ጉግሳ እበሃል። ኢትዮጵያዊ እየ። ካብኡ ሓሊፉ ትግራዋይ እየ። ኣብ ትግራይ ተወሊደ ዝዓበኹ እየ። ክሳዕ መጀመርያ 12 ክፍሊ ኣብ ትግራይ ትምህርተይ ወዲኤ፣ እውን ንኣዲስ ኣበባ መጽኤ። ታው ዳሕራይ ድማ ንካናዳ መጽኤ። ካናዳ ብሪቲሽ ኮሎምቢያ ዝበሃል ንሓደ 9 ዓመታት ዝኣክል ትምህርተይ ተኸታቲለ። ንዝሓለፉ 18 ዓመታት ወይ ከዓ 19 ይመስለኒ ድማ ኣብ ኣቶዋ ይነብር ኣለኹ። ብዕድመ ክበልጸካትኩም ይኸውን እየ። ዝወለድኩ ሰለስተ ቆልዑት ዘለዉኒ እየ። ናይ ዕድመ ሕራይ ደሓን። ኣቶ ኣልኣዛር እውን መልሲ ህልዎ ከም ብዛዕባ እዚ ናይ ዕድመ። ሕራይ ተወልደ፣ የቐንየለይ ኣቶ ጉግሳ። ብዕድመ ንሰናነፍ ኣይመስለንን። በዓል ሓዳር ኣቦ ክልተ እየ። በቲ ጉዕዞ ናይ ስደት ከኣ ንግሆ እየ ወፊረ። ኣብ 73 እየ ናብ ኤውሮጳ ከይደ። ኣብ 75 ናብ ኣሜሪካ መጽኤ። ኣብ ዝነበረ ከልበትበት ናይ ትምህርቲ ዕድላት ኣዝዩ ጸቢብ ስለ ዝኾነ፣ ኣብ 1980 እየ ናብ ትምህርቲ ተመሊሰ። ብ 84 ካብ ፖለቲካል ሳይንስ ተመሪቐ። እቲ ናብራ ህይወት ኣብቲ ቀዳማይ 10 ዓመት ኣብ ኒውዮርክ፣ ዝተረፈ መዋእል ከኣኒ ኣብዛ ዘለኹዋ ጽብቕቲ ከተማ ናይ ኦክላንድ ካሊፎርኒያ እዩ ዝቕመጥ። ከም መዓልታዊ ህይወትን ናብራን እንታይ እዩ? ዝተፈራረቐ እዩ። ጽባሕ ኢና ክንምለስ ዓድና፣ ንዓመታ ኢና ክንምለስ፣ እዚኣ ክንገብር፣ እቲኣ ክንገብር። ብዝተረፈ ግን እዛ ዓዲ ዓድና ኣይኮነን። ዓዲ ኣለና፣ ባህሊ ኣለና፣ ታሪኽ ኣለና። ስለዚ ንዓድና ኢና ክንምለስ ብዝብል በእምሮና ኣብ ሃገርና፣ ብኣካል ከኣ ኣብዚ ምስቲ ማሕበረኮም ናይ ኤርትራዊ ተፈልየ ኣይፈልጥን። ካብ ዝስደድ ኣብቲ ሃገራዊ ንጥፈታት እውን ኩሉ ሻዕ ምስ ተጸንበርኩ እየ። ካብኡ ንላዕሊ ዝበሃል የብልናን ተወልደ። ጽቡቕ እዩ። መቸም ብዛዕባ ዝታት ጥራይ ተነዕልል እኳ ባህ ምበለኒ። ብዛዕባኹም ጥራይ ከተዕልል ደስ ብለካ። ናብቲ ክብድ ዝበለ ፖለቲካዊ ኩነታት ከባቢና ክትኣቱ ከለኻ ወሸለለ፣ ግን ታሪኽና ከምኡ ኮይኑ ካብኡ ክንወፅእ ኣይከኣልናን። ስለዚ ብዛዕባኹም እዚ ካብ በልና፣ ሕጂ ናብቲ ኣርእስትና፣ ኩነታት ኣብ ዞባና፣ ብፍላይ ከኣ ኣብ ክልል ትግራይ ኢትዮጵያ ኣጋጢሙ ዘሎ ኩነታት ማእከል ጌርና ኢና ክንዛረብ። ሕቶታተይ ሕጽር ሕጽር ዝበለ ኮይኑ፣ ንስኻትኩም ብጌጋ ዝተረድኦ መብርሂ ክህብ ይኽእል፣ ወይ ከኣ ሕቶ እውን ክትተሓተቱ ትኽእሉ ኢኹም። ስለዚ ከም መበገሲ ክኾነና፣ ድሕሪ 8 ኣዋርሕ ኲናት ኣብ ትግራይ፣ ኩነታት እታ ክልል ብኹሉ መኣዝናቱ ብኸመይ ምገምገምኩሞ? ኣቶ ጉግሳ። ጽቡቕ። ብኸመይ መልክዕ ጀሚርና ናበይ ክንከይድ ከም ንኽእል ብጣዕሚ ሰፊሕ ዝኾነ ሕቶ እዩ። ኣብቲ ናይ ኢትዮጵያ ዝነበረ ኣሰራርሓ እንድሕር ርኢናዮ፣ ቁሩብተይ ኣብ ማእኸላቶም ዝነበረ ዘይምስምማዕ ናብ ብዙሕ መገዲ ወሲዶሞ ክወስድዎ ዘይግብኦም። ካብኡ ሓሊፉ እቲ ሓዱሽ ኣመራርሓ ዝመፀ ባዕላቶም እቲ ኢህኣደግ ዝበሃል ውድብ እውን ብግሉ ይኹን በተን ኣርባዕተ ንዕኡ ዝፈጠራታት ስፍሕ ዝበለ ግምገማ ኣካይዶም ስሕተታቶም ሽግራትን ከም ዝነበሮም ገሊፆም ነይሮም። ይኹን ደኣ እምበር ንህዝቢ ዘርኣዮም ኣመለኻኽታ ተቐቢሎም ናብ ፅቡቕ ክንዲ ክገብርዎ ዝግብኡ ግን ናብ ኣነ ይዓቢ፣ ኣነ ሓያል ወይ ከዓ ናብ ዝብል ኣመለኻኽታ ኣትዮም ኣብዚ ርኢናዮ ዘለና ኩነታት ወዲ ሰብ 21 ክፍለ ዘመን ከይኮነስ ወዲ ሰብ ርእይዎ ዘይከኣል ምርኣይ ርኢና። ካብኡ ሓሊፉ ግን ናይቲ ናይ ኢትዮጵያ ዝነበረ ኣመራርሓ ጥራይ ድዩ ከምኡ ገይርዎ ናብ ዝብል ተኸይድና ኮንትሪቢሽን ወይ ከዓ ንዕኡ ዝሕግዙ ነገራት ነይሮም። ኣብይ ብብዙሕ መልክዑ ብዙሕ ልምዲ ዘይነበሮ ወይ ዘይብሉ ሰብ እዩ። ካብኡ ሓሊፉ እውን እቲ ናይ ኢትዮጵያ ናይ ፖለቲካ እውን ኣጥብቕ ኣቢሉ ሪኡ ዝመርመረ ይመስለንን። ካብኡ ሓሊፉ ዕብይ ዝበለ ናይ ኣብ ሓሳብ ወይ ከዓ ዘይ ዩቶፒያን ዝኾነ ኣመለኻኽታ ተበጊሱ ኩሉ ነገር ብጸሎትን ጽቡቕ ቃላት ብምዝራብን ክፍታሕ ዝኽእል እዩ ዝብል ኣብ ናይ ወላዲቱ ሕልሚ ተራእዩ። ሻውዓይ ንጉስ ክትከውን ኢኻ ኣብ ኢትዮጵያ ስለ ዝበለህኒ ዕድመ ልክዐይ ኩሉ ዝሰርሖ ንዕኡ ኣብ ግምት የእቲ እየ ዝብል ጠቕላላ ምስቲ ናይ ኢትዮጵያ ኩነታት ርክብ ዘይብሉ እቲ ዝነበረ ስርዓት ብኸመይ ከም ተዋደደ እውን ኣብ ግምት ከየእተወ ጥራይ ንሱ ጽቡቕ ብምዝራብ ክፈትሖ ዝደሊ ምዃኑ፣ ካብኡ ሓሊፉ ድማኒ ኣብ ዝሓለፉ 3 ዓመታት ከም ዝረኣናዮም ብዙሕ ግዜ ሓቅነት ካብ ኣከባቢኡ ክትርሕቕ ርኢናያ። ብዙሕ ግዜ ዝቃረኑ ነንሕድሕዶም ዝዋቅዑ ትማል ዝተባህሉ ሎማዓንቲ ዘይድገሙ ርኢና። ብዙሓት ነገራት ክትርኢ ከለኻ ግዜ ናይቲ ውልቀ ሰብ ገጸ ባህርያት ብደንቢ ገይሮም ከቐምጡልካ ዝኽእሉ ኩነታት ንርኢ ኣለና ማለት እዩ። ሕራይ። ስለዚ ምምላስና ኣይተርፈናን እዩ። ምናልባት ወይ ክተጽብቦ ቁሩብ ተኽኢልካ፣ ብፍላይ ኩነታት ትግራይ ኣብዚ እዋን እዚ፣ ከመይ ትግምግሞ ከም ዘለኻ ቁሩብ ትውስኸሉ፣ ተዘይኮነ ከዓ ጽንሕ ኢልና ምምላስና ኣይተርፈናን እዩ። ጽቡቕ። በቃ ሓንቲ ቃል ክዛረብ እሞ ናብቲ ናይ ትግራይ ክምልከት። ካብኡ ዳሕራይ ምስ ፕሬዚደንት ኢሳያስ ርክብ ገይሩ፣ ፕሬዚደንት ኢሳያስ ድማ ዝሃለዎ ቅሬታ ክህሉ ይኽእሉ ይኾኑ እዮም። ኢሚዲየትሊ ጌም ኢዝ ኦቨር ዛብ ዝብል ተላዒሉ ናብዚ ኩሉ እዚ ነገር ወሲድና። እቲ ሕጂ በፂሕናሉ ዘለና ኩነታት እንድሕር ኮይና፣ ንሓደ ንፖለቲካ ድርጅት ምጥቃዕ ክዋጋእካ ከሎ ግዜ ፕሮባብሊ ዘሎን ዝነበረን ክኸውን ይኽእል ይኸውን፣ ንወደፊት እውን ክህሉ ይኽእል ይኸውን ይኽእል እዩ። ነገር ግን ናይ ዓለም ኩሉ ብዝመስከሮ ባዕሉ እውን ናይ ኢትዮጵያ መንግስቲ ኣብ ዘቐመጦ ወይ ዝኣመነሉ ብናይ ባዕሉ ናይ ኣተርኒ ጀነራል ይኹን ባይ ሂማን ራይት ናይ ባዕሉ ዝገበሮ እንድሕር ኮይኑ ኣብ ወዲ ሰብ ንኽትሰምዖ እንደገና ተመሊስካ ንኽትዛረቦ ዘሰክፈካ ድቃስ ዝኸልኣካ ተግባራት ተኻይዱ። ትማሊ ብቕድሚ ትማሊ ዝሃቦ ነቲ መንግስቲ ናይ ፓርላማ እንድሕር ርኢናዮ ኮይንና መቐለ ናይ ምስሓብ ማእኸል ኣጥፊእና ከምቲ ንሱ ዝመፀላ በሻሻ ትበሃል ጌርናያ ኢና ዝብል ነገር እንድሕር ርኢና ኮይንና እቶም ኤውሮፓውያን ብዝሓለፈ ግዜ ን100 ዓመት ዘርኦም ከነፅርቶም ኢና ኢሎም ነጊሮም ንዝተባሃለ ብካልእ ኣዘራርባ ባዕሉ ክድግፎ ርኢና ኣለና ማለት እዩ። ስለዚ ኣብ ትግራይ ዝተኻየደ ብከምዚ መልክዕ እዩ። ብካልእ ነገር ድማ ኣነ ምስ ኤርትራውያን ኣሕዋትና ቅሬታ ክህሉ ይኽእል ይኸውን እዩ። ምንም ዘጠራጥር ነገር የለውን። ከሳዕ ዲሞክራቲክ ዝኾነ ኣመራርሓ ብኩሉ ከባቢ ክሳዕ ዘይሃለዉ መንግስትታት ክስርሑ ይኽእሉ እዮም ኢልና ንኣምን። ግን እቶም ወታደራት ናይ ኤርትራ ህዝቢ እኳ ይውክሉ እዮም እንተዘይበልክዎም ከምኡ ዝበለ ግፍዕን ጽልኢትን ኣብ ህዝቢ ትግራይ በቂሉ ኣሎ እዩ ግን ዝብል እምነት ኣይነበረን። ክንምለሶ ኢና። ንዕኡ ዝምልከት ጽንሕ ኢልና ክንምለሶ። ሕጂ እቲ ሓፈሻዊ ገምጋም ንምሃብ ጥራይ እንድዩ። ምናልባት ቁሩብ መእረምታ፣ ቀዳማይ ሚኒስትር ኣብይ እታ ዝተዘረባ ብዛዕባ ባሻሻ ኣብ ዓዲ እያ መስለኒ። ኣብ ፓርላማ ኣይኮነን፣ ኣብቲ መጀመርታ ንስሕብ ኣለና፣ ስሒብና ኣለና ዝበለሉ እዋን ግዜ ይመስለኒ። ሕራይ ናብ ኣቶ ኣልኣዛር፣ ድሕሪ 8 ኣዋርሕ ኩናት ኣብ ትግራይ እታ ክልል ብኩሉ መኣዝናቱ ኣብ ከመይ ኩነታት ኣላ? ብኸመይ ክትግምግማ ትኽእል? የቐኒየለይ ተወልደ፣ የቐኒየለይ ከዓ ኣቶ ጉግሳ። ኣነ ብዙሕ ነጥብታት፣ ክንፈላለ ኢና ዝብል ትጽቢትን ግምትን የብለይን። ምኽንያቱ እቲ ባይታ ዘሎ ዓለም ዝሪኦ እዩ፣ ዓለም ዝሰምዖ እዩ። እቲ ፍጻሜታት ከዓ መስክረለይ ዘየድልዮ በደላት እዩ ተፈጺሙ ዘሎ ኣብ ቀርኒ ኣፍሪቃ። ተወልደ ንኸምዚ መደብ፣ ቅሩብ ድኻ ክብለኒ ከሎ ብሓንጎለይ እንታይ ሓሲበ? ኮን ዶ ኾን እቶም ቅድም ኣብዚ ዓውደ ዘተ ተሳቲፎም ዝነበሩ መዛኖይ ተጋሩ ኣብ ክትዕ ዝወረድና ንዕኦም ኣምጺኻስ ቀደም ከምዚ ኢልኩም ነርኩም እሞ ሎሚ ኸ ከመይ እቲ ረኣያኹም? እንታይ ምዕባለ ርኢኹም? ካብቲ ዝበልኩሞ ዝተነበኹሞ እንታይ ባይታ መጺኡ ዝብል ሕቶ ድኾን የቕርበለይ ኢለ እየ ነይረ። ግን ደሓን በቲ ዘሎ መታን ክንዛረብ፣ እቲ ቀንዲ ጸገም እቲ ኣተሓሳስባ እዩ። ኣብ ኣተሓሳስባ ናይ ወያነ ዘሎ ብዋጋ ናይ ካልኦት ኣህዛብ፣ ብዋጋ ናይ ካልኦት ሃገራት ህላዌኻ ኣረጋጊጽካ ኣውሒስካ፣ ንምህላው። እዚ ክጠቕሶ ዝደሊ ኣብ 1976 ህዝባዊ ወያነ ሓርነት ትግራይ ተመስሪቱ ምስ ነበረ፣ በቲ ዝነበረና ጽቡቕ ዝምድና ምስ ተጋሩ ንመጀመርያ ግዜ ኣብ ኣሜሪካ መደብ ዝተገብረሉ፣ ኣነ ካብቶም ቀዳሞት ተሰሪዐ መደብ ዘዳለኹ ቲቸርስ ኮሌጅ ዝበሃል ኮሎምቢያ ዩኒቨርሲቲ ኣብ ኒውዮርክ መደብ ዝገበርና፣ ንሳቶም ክስዕስዑ ንሕና እኽለ ማይ ቀሪብና፣ እዚ ቃልሲ ቃልስና እዩ፣ ብሓባር ክንጓዓዝ ኢና። ኣብ 1900 መወዳእታ 97 ኣብ 98 ክሳብ እቲ እዋንቲ ኣብ ሜዳ ዝነበረ ዘይምቅዳው፣ ምሕርፋፍ፣ ምቅርራብን ምርሕሓቕን ብዘየገድስ እቶም ኣብ ደገ ዝነበርና ዕጫና ሓደ እዩ። እንተ ክንምዕብል እንተ ክንጠፍእ ኣብ ሓደ ቦታ ዝፈጠረና ናይ ታሪኽ ኣጋጣሚ ስለ ዝኾነ ብሓደ ክንሰርሕ ኣለና ኢለ ኣነ ካብኡ ተፈልየ ኣይፈልጥን። ክልተ መደብ ኣብዚ ከባቢ ዝተገብረ ንሕና ኤርትራውያን ኢና ነቲ መደብ ቦታ ሒዝናሎም ሓጊዝናዮም ጌርና ኢልካ ኣይኮነን። እቲ ነጥቢ ግን እቲ ዝምድና ክህሉ ኣለዎ። ንፍተዎ ንፅላእዮ ህዝብታት ጎረባብቲ ተሳኒናን ተቐራሪብናን ክንነብር ኣለና ኢልና ተገሪህና እንዳኸድና ከለና እቶም ብጥብቂ ኣብ መዓልታዊ ስራሕ ንራኸብ ዝነበርና ተጋሩ ሸዓንሻ ገጾም ለዊጦም። ሕጂ ዋ እዚ ጉዳይ ጉዳይ ናይ ወተሃደራትን መራሕቲ ድዩ ዋላ እዞም ህዝቢ እውን ከምኡ ዓይነት ኣተሓሳስባ ኣማዕቢሎም ዝብል ኣነ ሽዑ ክጥርጥር ጀሚረ። ኣብ 1998 ማእልያ ዘይብሉ ኤርትራዊ ንብረቱን ህይወቱን ተዘሚቱ ተገፊፉ ክስጎግ ከሎ ሓደ ካብኦም እንታይ ደኣ ገይሮም እዞም ኤርትራዊ ክብል ዘይምስምዐይ ከዓ እቲ ሕቶይን ጥርጣረይን ዝያዳ ከይዱ ዓሪጉ። ካብኡ ሓሊፍካ ኣብ 98 ዝነበረ መደብ ንኤርትራ ኣጥፊእካ ኣብታ ዝጠፍአት ኤርትራ ናትካ ሓይሊ ናትካ ቀጻልነት ንኸተውሕስ ዝተገብረ ጭካነ ኣብ ልቢ ነፍሲ ወከፍ ኤርትራዊ ከም ዝኽሕን ገይርዎ እዩ። እዚ ሕጂ ዝረአ ዘሎ ሓድሽ ተርእዮ ኣይኮነን፣ ሓድሽ ሓሳብ ኣይኮነን፣ ሓድሽ መደብ ኣይኮነን። እታ ኣተሓሳስባ እቲኣ ክሳብ ሎሚ ስለ ዘይተቐየረት መሬት ኣግፊሕካ ፖለቲካዊ ስልጣን ገቢትካ ንብረት ናይ ኣህዛብ ገቢትካ ብዋጋ ናይ ዝኾነ ይኹን ዋላ ብዋጋ ናይ ተጋሩ ከይተረፈ ክነብር ኣለኒ ምብባል ዝተገብረ ዝወፀ መደብ እዩ ንኩሉ ፋሕ ጨንገራሕ ዘብሎ ዘሎ። ኣቶ ጉግሳ ክጠቕሱ ከለዉ ዓቢ ገምጋም ተገይሩ፣ ዓቢ መደብ ወፂኡ፣ ድሕሪ እቲ ናይ ኣብይ ኣብ ስልጣን ምምፃእ እወ ወርሒ ዝወሰደ ገምጋም ተገይሩ። ብድሕሪኡ መራሕቲ ወያነ እንታይ ኢሎሞ ንህዝቢ ትግራይ? ጌታቸው ረዳ ኣብ ዓዲ እንግሊዝ ከይዱ ንትግራዋይ ወዲ ኦሮሞ ይበደሎ፣ ኤርትራዊ ኣይበደሎ፣ ኣምሓራይ ኣይበደሎ፣ ንሕና መራሕቲ ኢና በዲልናዮ ንህዝቢ ትግራይ። ብሰንኩኹም ከዓ ዘዝሓሰናዮ ከመይ ኢሉ ከምኡ ኮይኑ ኢልኩም ክንዲ ትውጥሩናን ትዕጉስናን ተጣቕዑልና ስለ ዝነበርኩም ልዕሊ ዝኾነ ይኹን ፍጡር ኣብዛ ዓለም መሪሕነት ወያነ እዩ ንህዝቢ ትግራይ በዲልዎ ኢሎም ተናዚዞም። ስዩም መስፉን ኣብ ዓቢ ኣኼባ ናይ መቐለ ይቕረታ በዲልናኩም ኢና ንሕሱ ነርና፣ ሕጂ ከዓ ይሕሱ ኣለዉ። ክቡራት ሰማዕትና፣ ትሰምዕዎ ዘለኹም ቀዳመ ሰንበት ዝመሓላለፍ ድምፂ ኣሜሪካ እዩ። ንኹነታት ትግራይ ብርእይቶኦም ዝካትዑ ዘለዉ ኣቶ ጉግሳ ወርቅነህ ካብ ካናዳ፣ ኣቶ ኣልኣዛር ኣብርሃም ድማ ካብ ዩናይትድ ስቴትስ እዮም። መደብና ይቕጽል። ቅድሚ ናብ ዝቕጽል ሕቶ ምኻደይ ንኣቶ ጉግሳ ሓጻር ምናልባት ኣብ ፍርቂ ደቂቕ ክትብሎ ትደሊ እንተለካ ከም መልሲ ዓይነት ዕድል ክበካ፣ ምክንያቱ ናብ ካልእ ሕቶ ይሰግር ስለ ዘለኹ። ኣቶ ጉግሳ። እወ፣ ጽቡቕ ኣልኣዛር፣ ከም መጠን ሓሳብ ጽቡቕ እንድዩ። እቲ ዓብዪ ሽግራት ዝህሉ ግን እንታይ መስለካ? ኣብ ገዛና ዝነድድ እምበር ኣብ ጎረቤትና ዝነድድ ብዙሕ ግዜ ነስተውዕለሉ። ንስኻ ጥራይ ኣይኮንካን፣ ኣነ እውን ክኸውን ይኽእል፣ ካልኣት ዝበዝሕ ግዜ እውን ንሱ እዩ። ኣብ ኤርትራውያን በደል የበፅሑን ካብቶም ዝብሉ ሰባት ኣይኮንኩን። በደል በፂሑ ካብ ዝብል ሓደ እየ። ሎማዓንቲ ከይኮነ ትማሊ እውን። ነገር ግን ብዙሕ ግዜ ካብ ኤርትራውያን ኣሕዋት ዘይረአ ነገር ክሃለዎ ግዜ ግን ተጋሩ ሻዕብያ ስልጣን ክትሕዝ ከላ ግዜ ብጥራሕ እግሮም እዮም ካብ ኤርትራ ተባሪሮም ተሰደዱ። ወያነ ግን ኢትዮጵያውያን ስራሕ እናባረሩ ከይተረፈ ኤርትራ ይቆፅሉ ነይሮም እዮም። እሱ ግን ብዙሕ ዝጠቕመና ናብቲ ዝቕፅል ዘሎ መገዲ እውን ክወስደና ይኽእል ይኸውን። ሕራይ። ከም ዝተገበረ ዝኾነ ኮይኑ ግን ኣብዚ ናይ ተወልደ ጥያቄ ከመይ ኢሉ መፀ እዩ ንዝብል ኣብቲ ህዝቢ ዝበፅሐ ግፍዕን ኩነታትን ክጥይቕ ጀሚሩ ነይሩ መስለኒ። ሓወይ ኣልኣዛር ግን ኣሜሪካውያን ዝብልዎ blaming the victims ዝበሃል ኣዘራርባ እንደገና ንህዝቢ ትግራይ ናይ ሻዕብያ ወታደር ከይኮነስ ደቅኹም ይበፂሑኩም ዝብል ኣዘራርባ ብጣዕሚ ነቲ ቆስሊ የጉድዶ እምበር ናብ ሓደ ኣዘራርባ ከምፃና ዝኽእል ኣይክእልን። ግምገማ፣ ከምቲ ዝበልካዮ ኣብ ለንደን ከይኮነን ኣብ ፍራንክፈርት ኢልዎ ጌታቸው፣ እቲ ግምገማ እቲ ዝበልካዮ ሓሳብ ከም መጠን ሓሳብ ግን ትኽክል እዩ፣ ትኽክል። እምበኣር ከስቲ TPLF ከምቲ ትግምግሞ ትእርም ተትኸውን ኢልና ንርናማ ብጣዕሚ ጽቡቕ እዩ። ግን ንስኻ ክትወስዶ ዘለካ እዚ ግምገማ እዚ ሲስ ዋላ ስሕተቱ ኸዝኣምን ኣብቲ ኤርትራ ሸነኽ ዘሎ ኣመራርሓ ከሎ ዶ ኢልካ ተተሓት ኣትሊስት ናይ ህዝቢ ትግራይ ጌጋ ገይረ እየ ኢሉ ዝዛረብ መንግስቲ ነይርዎ እዩ። ብኣንጻሩ ግን ኣብቲ ማዕዶ ጌጋ ገይረ ድየ ኢሉ ዝጥይቕ ንሓና ኣነ ኸ ነይርኒ ዶ ይፈልጥ ኢልካ ተትጥይቕ ነርካ ዝሓሸ ምኾነ ነሩ መስለኒ። እቲ ዝበልካዮ ግን ትኽክል እዩ። ኣጥፊና ኢና፣ በዲልናኩም ኢና ኢሎም እዮም ወያነ። ነዚ ድማ we are very grateful። ሕራይ ክንቅፅል፣ ናብቲ ዳሕራዋይ ዘሎ ዜናታት እናኣተና ኢና ክንኣቱ። ስለዚ ሕጂ ሰራዊት ምክልኻል ኢትዮጵያ ካብ ትግራይ ከም ዝወፀ ኣፍሊጡ ኣሎ። ከመይ ተቐቢልኩሞ? ክትቅፅል ዕድል ክበካ ኣቶ ጉግሳ። ናይ ኣብይ ወታደር ኣይወፀን፣ ተሰጒዱ እዩ ተባሪሩ። ከም ሓሩጭ በቲነ እየ ዝብል ዝነበረ ሓይሊ ህዝቢ ትግራይ ከም ሓደ ጠጠው ኢሉ እዚ ኩሉ ፃዕፃዕ ሰለስተ ሃገራት ከም መጠን ሃገር ራብዓይ ናይ ዓረብ ኤምሬቶች ብቦምብ እናተቐጥቀጠ እቲ ህዝቢ ግን ነዚ ኩሉ እዚ ብምንም ተኣምር ክስዕረኒ ይኽእልን ኢሉ ካብ ኩሉ ፍሉይ ዝገብሮ ህዝቢ ትግራይ እንተሃለወ ህዝቢ ትግራይ ክናደድ ከሎ ግዜ ንደገ ይስደድን ናብ በረኻ ዓዲ ይኸይድ። መንእሰያት ተጋሩ ክኸድሉ ዝኽእሉ ብዙሕ ዕድላት ነይርዎም ኣይከዱን። ካብ ትምህርቲ ቤቶም ፕሮፌሰራት ከይተረፉ፣ ካብ ስርሖም ዶካትር ከይተረፉ ህዝባዊ እንቅስቃሴ ብምግባር ነቲ ናይ ኣብይ ሓይሊ ቅስሙ ሰይሩ ኣባሪርዎ ኣሎ። እዚ ድማ ንዓና ከይኮነስ ነቲ ካልእ እውን ክሕጉሶ ዝኽእል እየ ኢለ ዝግምት። ንዑ ጥራይ ኣይኮነን፣ ናይ ሻዕብያ ወታደራት እውን ሎማዓንቲ ንኢዩ ዝሃቦ እንድሕር ሰሚዕካ ኮንካ ኣንሳሒብ ኣለኹ እየ ይብል ኣሎ። ኣንሳሒብ ድዩ ወይ ከዓ እቲ ዝወርዶ ዘሎ ፃዕፃዕ ስለ ዘይከኣሎ? ኣብዚ ሓንቲ ነገር ከተሓሳስብ ዝኽእል ነገር ተሃለወ፣ ኣነ ጦርነት ደላይ ኣይኮንኩን። ንጦርነት ብስሩ ተቃዋማይ እየ። ጎበዝ መራሒ ዝበሃል ንዓይ ጦርነት ዘትርፍ እምበር ጦርነት ዝእውጅ ኣይኮነን። ጦርነት ብምክያዱ ምንም ዓይነት ዋላ TDF ሰዓረ ወገለመለ ኩሉ ሉዘርስ ኢሉ እየ ዝኣምን። ሕራይ። ዝኾነ ኮይኑ ግን ኣብቲ ኩነታት እንድሕር ርኢናዮ ግን ተደኩዕ ዶ ኣወፂ እምበር ባዕሉ ይወፀ። ሓንቲ ሕቶ ሓፂር ኣብኣ ከለኻ ግን ኣቶ ጉግሳ፣ ንብዙሓት ትገርም፣ ንዓይ እውን ትገርመን ስለ ዝኾነት እያ። እዚ ናይ ኢማራት ዓረብ ተሳትፎ ኣብ ትግራይ ዝበሃል ካብ መራሕቲ ትግራይ ንሰምዕ ኢና፣ ካብ ብዙሓት ተጋሩ እውን ንሰምዕ ኢና። ግን ካብ ደገ ኢማራት ዓረብ ቀላል ሃገር ኣይኮነትን ማለት ከም ዘለዋ ተራ ኣብቲ ዞባ ማለት እዩ። ስለዚ፣ ኢማራት ዓረብ ኣብ ትግራይ ብድሮን ተሳቲፋ እንተኮይና ስለምንታይ ብደገ ብካልእ ዘይስማዕ ወይ ካብ እንታይ መረጋገፂ ክህልወና ክእል? ፅቡቅ ሕቶ እዩ። ንዓኣ ግን ብኸመይ ክምልስ ኣይደሊ ምስለካ? ኣብይ እዚ ሰዓት እዚ ናይ ዓረብ ኤምሬቶች ካብ ዓሰብ ነቒሎም ምስ ከዱ ክጥቀም ዘይምኽኣሉ የርእየና። ናይ ዓረብ ኤምሬት ደን ኣይኮናን፣ ድሓን ብዘይገድስ ንግደፎ እሞ ናይ ካልኣት ዓዲ ድሮን ከም ተጠቐመ ኣብይ እውን ተዛሪቡ። ኣይትኽእሉናን ኢኹም፣ ክሳዕ ከምዚ ዝበለ መሳርያ ኣለና ኢሉ። ዳሕራይ እውን በቲ ቴክኖሎጂ ናይ ክስታይ ገርና ኣበይ ከም ዝኸዱ ዘሎ ምስ ቆልዕቶም እንዳኾኑ ርኢናዮም ኢና ኢሎም። ንሱ ስለ ዘየለ እውን እቲ ጌም ቸንጅ ገይሩ ኣሎ ማለት እዩ። ሕራይ። ድሓን ካብ ዓረብ ኤምሬት ዝብል ዘይ ካብ ዓረብ ኤምሬት ደን መፅአን ካብ ካልእ መፅአን ዝብል ከም ዝበልካዮ ንዓይ ካብ መራሕቲ ወየነ ወፃእ ዝኾነ ሶርስ ስለ ዘይብለይ ካልእ ሶርስ ክህበካ ኣይክእልን። ሕራይ ናብ ኣቶ ኣልኣዛር እታ ሕቶ፣ ተመሳሳሊት እያ። ሰራዊት ምክልኻል ኢትዮጵያ ካብ ትግራይ ከም ዝወፀ ኣፍሊጡ ኣሎ። ከመይ ተቐቢልካዮ? ኣነ ብኣዎንታ እየ ዝሪኦ። ምክንያቱ ብዓንተብኡ እውን፣ ፕራይም ሚኒስተር ኣብይ ክዛረብ ከሎ ኣነ ናብ ትግራይ፣ ክትኩሶ ዝደሊ ጥይት የሎን ኣይክትኩስን እየ። ኣብ ክንዲ ሓንቲ ጥይት ዝትኩስ ሓንቲ ኸኒና ብመድሃኒት ናይ ኮቪድ-19 ክህብ እየ ዝመርፅ ኢሉ ኣይተኮሰን። እቲ ተኹሲ ብወያነ እዩ ተጀሚሩ። ዝዘማትእ ዘካትዕ ኣይኮነን። ሴኩቱሬ ብርቃዊ መጥቃዕቲ ወሲድና ንብሙሉኡ ሰሜን እዚ ተቋፃፂርናዮ፣ ንብረቱ ሒዝናዮ፣ ሰራዊት ማሪኽናዮ። እዚ ትፍክረሉ መጎተ ኣይኮነን። ኣብ ውሽጢ ሃገርካ ንዘሎ ሰራዊት ወቂዕካ ከተብቅዕ ተመሊስካ ንዓለም ተወቂዕ ኢልካ ንክትዛረብ ተቐባልነት ክህልዎ ይክእልን እዩ ጥራሕ ዘይኮነስ ዘሕፍር እዩ። ብዛዕባ እቲ ወታደራዊ ብልጫታት ኣርባዕተ ሃገራት ተሳቲፈን ንብል ኣሎ ኣቶ ጉግሳ። እቲ ፅዋር እንተኮይኑ፣ ወያነ ኣብ ትግራይ ዝተሰርሐ ናውቲ ኩናት ኣይኮነን ዝጥቀም ዘሎ። ኢትዮጵያ እውን ኣብ ኢትዮጵያ ዝተሰርሓ ነፈርቲ ኩናት ኣይኮነን ክጥቀም። ብርዱእ ካበይ ኣምፅእወን ዝግድስ ኣይኮነን። ካብ ቻይና ይምፃ፣ ካብ ኤሚሬት ይምፃ፣ ገዚኡ ኣምፂኡ ስርሑ ክገብር ተጠቒሙለን ኣሎ። ነዝን ከምዝን ደማሚርካ ግን ኣርባዕተ ሃገራት ገጢመን ኣን ትግራይ ኢልካ ክትዛረብ እቲ ዝወዓለ እንታይ ክብል እዩ? እቲ ዝርኢ ዘሎ ዓለም ከ እንታይ ክብል እዩ? ኣበይ መነመን እየን ዘን ኣርባዕተ ሃገራት ተተባሂሉ ሲ ትርጉም የብሉን። ብመሰረቱ ግን እቲ ናይ ምውፃእ ሰራዊት ናይ ፌደራላዊ መንግስቲ ካብ ትግራይ ኣወንታዊ እዩ። ምክንያቱ እቲ ኩናት ምንዋሕ ብኩሉ እንትንኡ ቅዝፈት እዩ። ቅዝፈት ናይ ሰብ፣ ቅዝፈት ናይ ንብረት፣ ዕንወት ናይ ዝተሃንፀ ነገራት ኣቢሉ ኣቢሉ ህዝቢ ትግራይ እዩ ክህሰ። ትግራይ ዓውዲ ኲናት ኮይና ንኣዋርሕ ስዒረዮ፣ ስዒርካኒ፣ ደፊእካ፣ ደፊእካኒ እንዳተባሃለ ንኣዋርሕ ንዓመታት ክኸይድ ብሕጂ እውን እንተኾነ ክሕሰበሉ ዘለዎ ጉዳይ እዩ። ስለዚ ወታደራዊ ስትራተጂ ናይ ኢትዮጵያ፣ ኣቶ ጉግሳ ዝበሎ ተሰጒዱ፣ ተቐርፊዱ፣ እሱ ብዘየገድስ ወፂእና ኣለና። ሕጂ ከዓ ህዝቢ ትግራይ ክሓስብ፣ ሱባኤ ክገብር፣ ብኡ መጠን ከዓ ዝዋፅኦ ክመርፅ ኢሉ ዝሃቦ መግለፂ ፖዘቲቭ እዩ። ናይ ቀሺ ኣዘራርባ ይበሃል እዩ፣ ናይ ፕሪቸር ዶ፣ ናይ ኣቦ ዶ፣ ናይ መራሕ ሃይማኖት ዶ ይበሃል እዩ። ፍቕሪ ኢልካ ስለ ዝተዛረብካ ከምኡ ኢልካ ክትነዓቕ፣ ቶታልካ ከም ናይ መንግስቱ ስለ ዝፈከርካ ከዓኒ ጅግና ክትቁፀር በየናይ መለክዒ እዩ? ስለዚ እዚ መራሕ እዚ ውግእ ኣይጠቐመናን። ተዋጊእና ኢና መዋእልና ሙሉእ። ኢትዮጵያ መዋእላ ሙሉእ ተዋጊኣ ከሲራ እምበር ኣይከሰበትን። ስለዚ ደው ኢልና ንኽንሓስብ፣ ኩሉ ህድእ ኢሉ ክረግእ፣ ረጊኡ ናይ ነዊሕ ሓሲቡ፣ ናይ ፅባሕ ድሕሪ ፅባሕ ናይ መፃኢ ወለዶ ሓሲቡ ዘዋፅኦ ክመርፅ ዕድል ሂብና ኣለና። ኣብ በቦታና ከዓ ንሕሰብ ምባሉ ብጣዕሚ ምዕቡል ኣሰራርሓ እዩ፣ ስልጡን ፍልስፍና እዩ። ሕጂ እንታይ እዩ ክኸውን ንዝብል ሕቶ ኣለካ፣ ርግፀኛ ተወልደ፣ ሕቶ ኣለካ። እንታይ እዩ ክኸውን እንተልካኒ ግን እቲ ወያነ ዝብሎ ዘለዎ እዩ ክኸውን። ንሕና ኤርትራ ክንምርሽ ኢና፣ ወልቃይት ክንጎይ ኢና፣ ኣምሓራይ ክነጥፍኦ ኢና። ደሓን ናብ ከምኡ ዝወስድ ሕቶ ክህልወና እዩ። ኣቶ ኣልኣዛር፣ ደሓን ደው ከብለካ ናብ ካልእ ሕቶ ክንከይድ። እዚ ተንክፍ ዘበልካዮ ከም ሕቶ እውን ከስዕቦ ስለ ዘለኒ ፅንሕ ኢለ። ሕጂ ግን ምስዚ ቀዲሙ ክበሃል ዝፀንሐ ምውፃእ ሰራዊት ብዝተሓሓዝ ናይ ኣንቶኒ ብሊንከን ኣሎ። ንለውጢ እስኻ ክትቅፅል ኢኻ ሕጂ ኣቶ ኣልኣዛር። ከም ትፈልጥዎ ክልቴኹም ሕጂ እውን ኣሜሪካ ብሚኒስተር ወፃኢኣ ገይራ ሓይልታት ኣምሓራን ሰራዊት ኤርትራን ካብ ክልል ትግራይ መሊኦም ክወፁ ኣለዎም ትብል ኣላ። እዚ ምስቲ መንግስቲ ኢትዮጵያ ብተደጋጋሚ ክብሎ ዝፀንሐ እንታይ ማለት እዩ? ብኸመይ ኢኹም ትረድእዎ? ኣቶ ኣልኣዛር ቀፅል። የቐንየለይ ተወልደ። እዚ ሴክሬታሪ ኦፍ ስቴት ዝብሎ ዘሎ ኣዘራርባ ህዝቢ ትግራይ ክጎርሓሉ ኣለዎ፣ ህዝቢ ኢትዮጵያ ክጎርሓሉ ኣለዎ፣ ህዝቢ ኤርትራ ክጎርሓሉ ኣለዎ። ፈትዮምን ኣይኮኑ። ተሓለቕቲ ናይ ትግራይ ኮይኖም ኣምሓሩ ውፁ፣ ኤርትራውያን ውፁ፣ እዚ ግበሩ፣ እዚ ግበሩ፣ እዚ ግበሩ ኢሎም ዝህብዎ ዘለዉ መምርሕታት ስለ ዘፍቀሩና፣ ስለ ዝሓለዩልና፣ ስለ ምዕባሌናን ስልጣኔናን ሓድነትናን ፍቕርናን ስኒትናን ስለ ዝደልዩ ኣይኮኑን። እዚ ዓለም ክርድኦ ክኽእል ኣለዎ። እቲ ዝነበረ ህውከት ናይ ቀርኒ ኣፍሪቃ ይጠፍእ ስለ ዘሎ፣ ይቕህም ስለ ዘሎ፣ ናብ ሰላም ገጹ ከዓኒ ብዙሕ ዝኾነ እውጁን ስቱርን ጉዕዞ ይረአ ስለ ዘሎ፣ እዛ ሰላም እዚኣ ክትመጽእ የብላን። እዚኣ ክንገብር እንተኾይና ከዓኒ ኢትዮጵያ ርግእትን ህድእትን ሃገር ኮይና ጠጠው ክትብል የብላን ተባሂሉ ኣብ ውሽጢ ኢትዮጵያ ዝምወሉ ኣለዉ ሸፋቱ። ንትግራይ ከዓ እዚ ጉዳይ እኮ ከምዚ ናይ ህንዲ ካሽሚር እዩ ኮይኑ ዘሎ። ስለዚ እቲ ቅድሚ 1991 ዝነበረ ምሕደራ ኣብ ቦትኡ ክምለስ ኣለዎ። ወይ ከዓ እቲ ወያነ ተመሓድሮ ዝነበረ ሸነኻት ናይ ኤርትራ በሎ፣ ሸነኻት ናይ ሑመራ ሰቲት ዝበሃል ኩሉ ብምልኡ ክኸውን ኣለዎ ኢሉ ኣብ ዘይጉዳዮም ምእታዎም ስለ ዘፍቅሩልናን ዝሓልዩልናን ኣይኮኑን። ዝወፁ እንተኾይኖም ኣብ ብዙሓት ሃገራት ናይ ኣፍሪቃ ወታደራት ኣለዎም ኣሜሪካ። እንታይ ንሳቶም ዘይወፁ? ኣብ ብዙሓት ሃገራት ናይ ማእኸላይ ምብራቕን ሳልሳይ ዓለም ላቲን ኣሜሪካን ወታደራት ኣሎ። ስለምንታይ ንሳቶም ዘይወፁ? መንግስቲ ኢትዮጵያ እዚ ሓይሊ እዚ ካብ ድሌተይ ወፃእ ስለ ዝኾነ ክወፅእ ኣለዎ ክሳብ ዘይበለ መን እዩ ተሓለቕቲ ናይ ኢትዮጵያ ገይርዎም? ስለዚ ኣዝዩ ኣዝዩ ሓደገኛ እዩ። ብኸምኡ ዓይነት እንድሕር ክመዝኖ ጀሚሩ ብሊንከን ናይ ኣፅዋር ምሃብ ይኹን ኩሉ እቲ ዘድሊ ኮንስፒራሲ ናይ ምውዋል ይኹን ንወያነ ሂቡ እዚ ከባቢ ኣብ ቀፃሊ ህውከት ትግራይ ክሓልፈሉ ኣይኮነን ብኸምኡ፣ ተጋሩ ክሓልፈሎም ኣይኮነን ብኸምኡ፣ ብረት ዝህበካ ምታን ክሓልፈልካ ኣይኮነን። ስለዚ ናይ ብሓቂ ጉጉይ ፖሊሲ ናይ ኣሜሪካ እዩ። እዚ ኩሉ ናይ ዝሓለፈ 50 ዓመት ብሰንኪ ጉጉይ ፎሬን ፖሊሲ ናይ ኣሜሪካ እዩ። ቀርኒ ኣፍሪቃ ከምዚ ኢሉ ከይማዕበለ ተሓሚሱ ኣብ ነንሕድሕዱ ክተሃናኾት ዝጸንሐ ዝንቡዕ መርገጺ ናይ ኣሜሪካ ምዃኑ ቀርኒ ኣፍሪቃ፣ ህዝቢ ቀርኒ ኣፍሪቃ ክጉርሓሉ ክበልሓሉ ይግባእ። ሕራይ፣ ናብ ኣቶ ጉግሳ ወርቅነህ እታ ሕቶ ርእይቶ ሃበላ። እወ፣ ቅድሚ ናብኡ ምርኣይ ምእታወይ እንድሕር ፈቒድካለይ ተወልደ። ምናልባት መሰጋገሪ ሕፅር ዝበለ ከይከኣል እዩ፣ ግን ክሓፅር ኣለዎ ምክንያቱ ትሕት ብሓፈሽኡ እቲ ጦርነት ኣልኣዛር ከም ዝበሎ TPLF ጀሚሩ ናይ ሰሜን እዚ ወቂዑ ዝብል ቁረብተይ ናይ ሓቅነት ወይ ከዓ ናይ ኢንፎርሜሽን ክፍተት ዘለዎ ስለ ዝኸውን መጀመርያ ደረጃ ኢሳያስ ኤርቤዝ ደብረ ዘይቲ ክብል ከሎ፣ ባይዘወይ ቅድሚ ኩሉ እቲ ጦርነት ጌም ኦቨር ምስ በለ ኢሳያስ እዩ ተጀሚሩ። ብካልእ ነገር ነዚ ናይ ሰላም እማመ ኢሉ መንግስቲ ውፅእዎ ዝበሃል እውን ኣብኡ እውን ነጥቢ ኮ እቲ ጌጋታት ስለ ዘሎ እዩ። ሓሙኽሽቲ ኮይኖም ምዝኣቶም ክዛረብ ኣይከኣልኩን ዝበለ መንግስቲ ናይ ሰላም እማመ ስለ ዝሓስብ እዩ። ሕጂ እውን ጦርነት ስለ ዘይኸይድ ኢልካ ምሕሳብ ንዓርሱ ምስቶም ናይቲ ናይ መንግስቲ ኢትዮጵያ ዝተገራጨወ ኮይኑ ይረኣየኒ። ካልኣይ ነገር ድማ ትግራይ ንኽሓልፈሉ ድዩ ናይ ኣሜሪካ ብሰዓት እዚ ከምዚ ዝብሉ ዘለዋ? ትግራይ ንኽሓልፈሉማ መንከሽከሽን የእድጉን ሰሪቕካ ምኻድ ኣየድልን ነይሩ። ትግራይ ክሓልፈሉ ዝኽእል ብናይ ባዕሉ ንብረት ክነብር እንድሕር ክኢሉ እዩ። ብሓፈሽኡ ናብቲ ሕቶ ክመፅእ ከለኹ ግዜ ኣነ ካብቶም ናይ መጀመርያ ጦርነት ክጅመር የብሉን ኢለ ዝሓስብን ዝዛረብን ዝማጎትን ሰብ እየ። ንምንታይ እንድሕር ኢልካ ብየትም ዋላ ተሳዒሩ ይውፃእ ዋላ ከይተሳዓረ ይውፃእ ካብ ማንም ሰብ ንላዕሊ ካብ ኤርትራዊ ይኹን ካብ ካልእ ኢትዮጵያዊ ኣነ ትግራዋይ እየ። እቲ ሰላም ምምፅኡ ኣብ ትግራይ ዕልል ኢለ ክቅበሎ ዝኽእል ብድላይ መልክዕ ይምፃእ፣ ተሳዒሮም ይኹን ዋላ ስዒሮም ይኹን ህዝቢ ትግራይ ክትንፍስ ኣለዎ። ህዝቢ ትግራይ 5.5 ሚልዮን ተፈናቒሉ ኣሎ እዩ። 900,000 ኣብዚ ግዜ እዚ ኣፍ ሞት ዘለዉ እዮም። 35,000 ህፃናት ማልኒውትሪሽን ኮይኖም ኣለዉ እዮም። ስለዚ ዝኾነ ዝኸውን ናይ ሰላም ንፋስ ክህብ ዝኽእል ኣብ ህዝቢ ትግራይ እልል ኢለ እየ ዝቕበሎ። እዚ መደብ ኣይተዛዘመን። ካልኣይ ክፋሉ ጽባሕ ሰንበት ሒዝናልኩም ክንቀርብ ኢና። ምሳና ጸኒሕኩም መደባትና ስለ ዝተኸታተልኩም ግን ኣዚና ኢና ነመስግን። ብሩኽ ምሸት። ይቕረኹም ካይለ ንዘፍቀረው።